ኦሪት ዘፍጥረት ራብዓይ ምዕራፍ። ኣዳም ድማ ንሰበይቱ ሄዋን ፈለጣ እሞ ጠነሰት፣ ንቃየል ከኣ ወለደት። ብረድኤት እግዚኣብሔር ሰብ ተቐበልኩ ድማ በለት። ደጊማ እውን ንሓዉ ኣቤል ወለደት። ኣቤል ድማ ጓሳ ኣባጊዕ፣ ቃየል ከኣ ዓያይ ምድሪ ኮነ። ድሕሪ ገለ ወርሓት ድማ ኮነ፣ ቃየል ካብ ፍረ ምድሪ ንእግዚኣብሔር መስዋእቲ ኣምጽአ። ኣቤል ከኣ ካብ በኹራት ኣባጊዑን ካብ ስብሐንን ኣምጽአ። እግዚኣብሔር ድማ ናብ ኣቤልን ናብ መስዋእቱን ባህ ኢልዎ ረኣየ። ናብ ቃየልን ናብ መስዋእቱን ግና ባህ ኢልዎ ኣይረኣየን። ቃየል ከኣ ኣዝዩ ኮረየ፣ ገጹ ድማ ጸለመ። እግዚኣብሔር ከኣ ንቃየል፣ "ስለምንታይ ኮረኻ? ስለምንታይ ከ ገጽካ ጸለመ? ጽቡቕ እንተ ትገብርሲ ገጽካ ዶ ትኽ ኣይምበለን? ጽቡቕ እንተ ዘይገበርካ ድማ ሓጢኣት ኣብ ኣፍ ደገ ትቃጽወካ ኣላ። ሃረርታኣ እውን ናባኻ እዩ፣ ግናኸ ንስኻ ክትገዝኣ ይግብኣካ" በሎ። ቃየል ድማ ንሓዉ ኣቤል ተዛረቦ። ኮነ ኸኣ ኣብ መሮር ከለዉ ቃየል ንሓዉ ኣቤል ተንስአ፣ ቀተሎ ድማ። እግዚኣብሔር ከኣ ንቃየል፣ "ኣቤል ሓውኻ ኣበይ ኣሎ?" በሎ። ንሱ ድማ፣ "ኣይፈልጥን፣ ኣነ ዶ ሓላው ሓወይ እየ?" በለ። ንሱ ኸኣ፣ "እንታይ ጌርካ ኢኻ? ድምጺ ደም ሓውኻ ካብ ምድሪ ናባይ ይጠርዕ ኣሎ። ሕጂ ድማ ንስኻ ካብዛ ንደም ሓውኻ ካብ ኢድካ ክትቅበል ኣፋ ዝኸፈተት ምድሪ ርጉም ኩን። ንምድሪ ምስ እትሰርሓ መሊሳ ሓይላ ኣይክትህበካን እያ። ኣብ ምድሪ ኮብላልን ቀባሕባሓይን ኩን" በለ። ቃየል ከኣ ንእግዚኣብሔር በሎ፣ "በደለይ ክጸሮ ኣይክእልን፣ ዘይከኣለኒ ዓቢ እዩ። እንሆ ሎሚ ካብ ገጽ ምድሪ ትሰጎኒ ኣሎኻ፣ ኣነ ድማ ካብ ገጽካ ክሕባእ እየ። ኣብ ምድሪ ኮብላልን ቀባሕባሓይን ክኸውን እየ፣ ክኸውን ከኣ እዩ። ዝረኽበኒ ዘበለ ኩሉ ክቐትለኒ እዩ።" እግዚኣብሔር ድማ፣ "እምበኣር ንቃየል ዝቐተለ ኩሉ ሸውዓተ ካዕበት ሕነ ክፍደዮ እዩ" በሎ። ዝረኸቦ ኩሉ ምእንቲ ኸይቀትሎ ኸኣ እግዚኣብሔር ንቃየል ምልክት ገበረሉ። ቃየል ድማ ካብ ቅድሚ እግዚኣብሔር ወጸ፣ ኣብ ምድሪ ኖድ ከኣ ኣብ ምብራቕ ኤደን ተቐመጠ። ቃየል ከኣ ንሰበይቱ ፈለጣ እሞ ጠነሰት፣ ንሄኖክ ድማ ወለደት። ንሱ ኸኣ ከተማ ሰርሐ፣ ስም እታ ከተማ ድማ ብስም ወዱ ሄኖክ ኣውጽኣላ። ንሄኖክ ከኣ ኢራድ ተወልደሉ። ኢራድ ድማ ንሜሁያኤል ወለደ። ሜሁያኤል ከኣ ንሜቱሳኤል ወለደ። ሜቱሳኤል ከኣ ንላሜክ ወለደ። ላሜክ ክልተ ኣንስቲ ኣተወ። ስም እታ ሓንቲ ዓዳ፣ ስም እታ ካልኣይቲ ድማ ጺሳ ነበረ። ዓዳ ንያባል ወለደት። ንሱ ኣቦ እቶም ኣብ ድንኳውንቲ ዝነብሩ ማሎም ዝጓስዩን ኮነ። ስም ሓዉ ኸኣ ዮባል እዩ። ንሱ ኸኣ ኣቦ ኹሎም እቶም ወቓዕቲ መሰንቆን በገናን ኮነ። ጲሳ ድማ ንቱባኤል ቃይን ወለደ። ንሱ ኻብ ኣስራዝን ሓጺንን ኩሉ ዓይነት መቕረጺ ይሰርሕ ነበረ። ሓውቲ ቲባል ቃይን ድማ ናዕማ እያ። ላሜክ ድማ ነንስቱ በለን፣ "ዓዳን ጺላን ቃለይ ስምዓ፣ ኣትን ኣንስቲ ላሜክ ናብ ዘረባይ ጽን በላ። ስም ቁስለይ ሰብኣይ፣ ስም ስምብራተይ ድማ ጎበዝ ቀተልኩ። ንቃየል ሸውዓተ ካዕበት ሕነ እንተ ዝፈድዮስ፣ ንላሜክ ከኣ 77 ካዕበት።" ኣዳም መሊሱ ንሰበይቱ ፈለጣ፣ ንሳ ኸኣ ወዲ ወለደት። "ኣምላኽ ኣብ ክንዲ እቲ ቃኤል ዝቐተሎ ኣቤል ካልእ ፍረ ኸርሲ ተኪኡኒ እዩ" ኢላ ስሙ ሴት ኣውጽኣትሉ። ንሴት ድማ ወዲ ተወልደሉ፣ ስሙ ኸኣ ሄኖስ ኣውጽኣሉ። ሽዑ ሰብ ብስም እግዚኣብሔር ክምህለሉ ጀመሩ።